ሰላም ጽንሃ በለይ ዝኸበርኩም ተኸታተልቲ ቴሌቭዥን ድምፂ ወያነ ትግራይ ዕለታዊ ዜና እንሆ። ብፁዕ ቅዱስ አቡነ ማትያስ ኣብ ልዕሊ ህዝቢ ትግራይ ዝተፈፀመ ምፅናት ዓሌት ብምኹናን ዝሕልፍዎ መልእኽቲ መዘራረቢ ዛዕባ ሚድያታት ዓለምና ምዃኑ ቀፂሉ ኣሎ። ፓትርያርክ ቤተክርስትያን ኦርቶዶክስ ኢትዮጵያ ብፁዕ ቅዱስ አቡነ ማትያስ ዕላዊ በዘይተገብረ ኣገባብ ኣብ ገዝኦም ተኣሲሮም ከም ዘለዉ ዝሓበረም ቴሌቭዥን ሲኤንኤን እቶም ፓትርያርክ ኣብ ልዕሊ ህዝቢ ትግራይ መዘና ኣልቦ ግፍዕታት እናወረደ ከም ዝኾነ ከም ዝሓበሩ ኣፍሊጡ ኣሎ። ኣቡነ ማትያስ ኣብ ልዕሊ ህዝቢ ትግራይ መዳርግቲ ዘይብሉ ጨፍጫፍ ይፍፀመሎም፣ ሰላማውያን ሰባት እናተቐትሉ እዮም፣ መናእሰይ ካብ ከተማ ንገጠርን እናተወሰዱ ተቐቲሎም እዮም፣ ከም ንቡር ክቕበሩ ድማ ኣይተፈቐደሎምን፣ ሬሶኦም ድማ ከምቲ ኣብ ማሕበረ ዴጎ ዝተገብረ ናብ ፀድፊ ተደርብዩ እዩ ከም ዝበሉ እቲ ማዕኸን ቴሌቭዥን ሓቢሩሎም። ብፁዕ ወቅዱስ ኣቡነ ማትያስ ኣብ ትግራይ ተራእዩ ነተሰሚዑ ዘይፈልጥ ግፍዒ ከም ዝተፈፀመ ከም ዝገለፁን ማሕበረሰብ ዓለም ድማ ነቲ ኣብ ልዕሊ ህዝቢ ትግራይ ይበፅሕ ዘሎ ፀበባ ብቅልጡፍ ጠጠው ንክብልን ከም ዝፀውዑ ሲኤንኤን ሓቢሩሎ። ዘፀይፍ ግፍዕታት ተፈፂሙ እዩ፣ ብፍላይ ድማ ኣብ ልዕሊ ደቂ ኣንስትዮ ዝተፈፀመ ፆታዊ መጥቃዕቲ መነወሪ መዋረድን ክፉእ ተግባርን እዩ። ነዚ ተግባር ዝፈፅሙ ፈሪሃ እግዚኣብሄር ዘይፈልጡ ንወዲ ሰብ ፍፁም ክብሪ ዘይብሎምን እዮም። መንግስትታት ዓለምና ነቲ ተግባር ጠጠው ንምባል ሓደ ነገር ክገብሩ ይግባእ። ነዚ ጨፍጫፍን ቅትለትን ብቅልጡፍ ደው ንምባል ክውስኑ ይግባእ። ዓለም ነዚ ክፋ ጠጠው ንምባል ክቃለስ ኣለዎ ብምባል መልእክቶም ከም ዝሕልፉ እቲ ዜና ኣገንዚቡሎ። ዝህዝቢ ልክት በተለይ በተለይ ደሞ ሲቪልያን የሆኑ ወገኖቻችን ወደየከተማው ወደየመንደሩ ወደየግለቤቱ ሰብ እየሄዱ ወጣቶቹን እየገደሉ ገድለው ደግሞ እንዳይተው እንዲያውም ወደ ገደል እየጣሉ ተገድለው እንኳ ለመቃብር ያልበቁ ለምሳሌ እንደ ማህበረ ዴጎ አይነት። በተመሳሳሊ ፋሽስቲ ኣብይ ኣሕመድን መላፍንቲ ዝኾኑ ሓይልታት ወረርትን ኣብ ትግራይ ማዕለያ ዘይብሎም ግፍዕታት ከም ዝፈፀሙ ኣብያተ ክርስትያን ከም ዝዓነውን ጥሜት ከም መሳርሒ ኩናት ከም ዝተጠቐምሉን ፓትርያርክ ቤተክርስትያን ኦርቶዶክስ ኢትዮጵያ ከም ዝገለፁ ደጋርድያን ፀብፂብሎ። ፓትርያርክ ቤተክርስትያን ኦርቶዶክስ ኢትዮጵያ ብፁዕ ወቅዱስ ኣቡነ ማትያስ ኣብ ልዕሊ ህዝቢ ትግራይ ተራእዩ ዘይፈልጥ ኣርሜንያዊ ጨፍጫፍን ግፍዕታትን ከም ዝተፈፀመ ምግላፆም እቲ ጋዜጣ ሓቢሩሎ። ኣቡነ ማትያስ ኣብ ልዕሊ ህዝቢ ትግራይ ዝተኣወጀ ምፅናት ዓሌት ብምቋምን ነቲ ዝተፈፀመ ግፍዕታት ብምኹናንን ዘሕልፍዎ መልእኽቲ ክሳብ ሕዚ ዓበይቲ ሚድያታት ዓለምና እናፀብፀቦ እየን። በኣብያተ ክርስትያናት ላይ ይተኩሳሉ፣ በገዳማት ላይ ይተኩሳሉ፣ በኣክሱም፣ በደብረ ዳሞ፣ በአክሱም ወደ ደብረ ዳሞ የተተኮሱት መድፎች መቼም እጅግ የሚያስደነግጥ ነው። የመነኮሳቱ ቤት ፈርሷል፣ አንድ አባትም ተገድለዋል። አክሱም ጽዮን ያለቀው ንብረታቸውን ለመጠበቅ ወይም ደግሞ ላለማስነካት ወይም ላለማስወረር እየጠበቁ ያሉትን በመደዳ ገድለዋቸው ረግፈው ቀርተዋል እንደ ቅጠል። ናብ ካልኦት ዜናታትና ክንሰገር። ኣብ ትግራይ ህፃናትን ጥኑሳት ኣዴታትን ብዘተሓሳስብ ፀገም ዋሕዲ ዝተመጣጠነ ምግቢ እናተሳቀዩ ከም ዝኾኑ ተፈሊጡሎም። ብሉምበርግ ዝተባሃለ ማዕኸን ዜና ከም ዝሓበሩ ኣብ መላእ ትግራይ ዘተሓሳስብ ዋሕዲ ምግቢ ከም ዝተኸሰተም፣ ብፍላይ ድማ ህፃናትን ጥኑሳት ኣዴታትን ብዘተሓሳስብ ፀገም ዋሕዲ ዝተመጣጠነ ምግቢ እናተሳቀዩ ከም ዝኾኑ ተፈሊጡሎም። ህፃናት ብዋሕዲ ዝተመጣጠነ ምግቢ እናሞቱ ከም ዝኾኑን ካብተን ምርመራ ዝተገብረለን 4447 ኣዴታት ድማ እተን 2721 ብዋሕዲ ዝተመጣጠነ ምግቢ ከም ዝተጎድኣን እቲ ዜና ሓቢሩሎም። ኣብ ትግራይ ረድኤት እኽሊ ዝፀዓና ቃፍ ላይ ናብ ተጠቀምቲ ከይሓልፋ ከም ዝተኸልከላን፣ ንተጠቀምቲ ዝመፀ ሓገዝ ድማ ብወተሃደራት ከም ዝተወሰደን ብሉምበርግ ፀብፂብሎም። ሃልዋትናን ድሕንነትናን ብቕልጽምና ቅልጽምና ዘይጠወ ዘይጥወ ብሓይሊ መንገድን ዝዕግን ኣነሰግሮ ብበልሆት ነሰግሮ ብዓቕሊ ናሕሊ ኣብ መወዳእታ
ኮኸብ ኣትሌት ዓለምና እናኾነት እትመፅእ ዘላ ትግራዊት ጓየት ጎድፈ ፀጋይ ኣብ ታሪክ ኣትሌቲክስ ዓለምና ሓዱሽ ቅያ ሰሪሓ ኣላ። ብቐዳም ኣብ ፖርቱጋል ኣብ ዝተኻየደ ናይ 10,000 ሜትሮ ቅድድም ጉያ ኣትሌት ጎድፈ ፀጋይ ትሕቲ 30 ደቃይቕ ማለት እውን 29 ደቂቕ 39 ሴኮንድ ነጥቢ 42 ብምእታው ነቲ ብኣትሌት ኣልማዝ ኣያና ቅድሚ 5 ዓመታት ተታሒዙ ዝነበረ ሪከርድ ብልዕሊ 20 ሰከንድ ብምምሕያሽ ሓዱሽ ክብረ ወሰን ኣመዝጊባኣላ። በዚ ድማ ጎድፈ ሓዱሽ ቅያ ከም ዝሰርሐት ትካል ኣትሌቲክስ ዓለምና ኣፍሊጡ ኣሎ። ጎድፈ ፀጋይ ብ10,000 ሜትሮ ጉያ ክሳብ ሎሚ ኣብ ታሪክ ኣትሌቲክስ ዓለም ካብ ዝተርኣያ 5 ቅልጡፋት ጎየይቲ እታ ሓንቲ ከም ዝኾነት እቲ ትካል ሓቢሩሎም። ኣትሌት ጎድፈም ኣብ 2013 ዓ.ም ጥራሕ ብዙሓት ዓወታት ከም ዝሓፈሰትን ዝተፈላለዩ ሓደሽቲ ክብረ ወሰናት ከም ዘመዝገበትን ዝዝከር እዩ። The first 600 so insanely fast and then to hold it together for the rest of the race is astonishing. That's why she's beating Laura Meir here by 25 or 30 meters. Watch the clock. It's going to be quick. Oh my word. ባርከስ ዝኸበርኩም ተመልከትና ንሎሚ ዝሓረናልኩም ዜና ንሕና እውን ኣብዚ ዛዚምና ኣለና። ኣብ ካልኦት ዛዕባታት መሊስና ክሳብ ንጋነ ሰላም። ሓልዋትና ንድሕንነትና ንብቕልፅምና ትግራይ ትስዕር። ወዝባና ወረቻ ዘይስቀሎ ድሙቕ ታሪኽ ንወስ ድሙቕ እዮ ሕብረና ዘይሓስት ብፀለሎ ሃልዋትናን ድሕንነትናን ብቕልፅምና ቅልፅምና ዘይጠወ ዘይጥወ ብሓይሊ መንገድን ዝዕግም ኣብ ነሰግሮ ብበልሖት ነሰግሮ ብዓቕሌ